እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ርሑስ ሓድሽ ዓመት፣ ዓመተ ራህዋን ብልጽግናን ክኸውን እናተመነና፣ መደብ ዕላል ጥበባት ኣብ 2019 ብፍሉይ መሰናድኦ ሎሚ ይፍልም ኣሎ። ኣብዚ ናይ ሎሚ መደብና ስነ ጥበብን ምጽብባቕን ዝብል ኣርእስቲ ክኸውን እዩ። ጋሻና ድማ ሓንቲ ካብተን ኣብዚ ዓውዲ እዚ ዝነጥፋ ዘለዋ መንእሰያት ስነ ጥበበኛታት እያ። ከም ዝፍለጥ፣ ዕድላት ቴክኖሎጂ፣ ማሕበራዊ ሚድያ ድማ ብፍላይ ከኣ ኣብ ዩትዩብ ቀጻሊ ብቐጥታ እናኣተዉ ተመክሮታት ዘካፍሉ፣ ኣብ ዝተፈላለየ ኣርእስቲ ድማ ብዝተፈላለየ መገዲ ዘቕርቡ እዩ። ጋሻና እውን ኣብ ሜክኣፕ ኣርት ወይ ድማ ስነ ጥበብ ምጽብባቕ ንካልእን ተመክሮኣ ተካፍል መንእሰይ እያ። ብሜክኣፕ ድማ ሓያለ ተዓዘብቲ ዝረኸበት እያ። ሓበን ግርማይ እያ ትበሃል። ሓበን ግርማይ፣ ካብ ቅብኣ ናብ ስነ ጥበብ ምጽብባቕ ዝያዳ ዘድሃበት እያ፣ ግን ንኽልቲኡ ከኣ ተጣምር እያ። ብዘይካዚ ብስነ ኣእምሮ ወይ ድማ ብሳይኮሎጂ ተመሪቓ፣ ብነርሲንግ ከኣ ኣጽኒዓ፣ ነዚ ሞያታት እዚ እውን ትሰርሓሉ። ናይ ሎሚ ኣርእስትና ግን ኣብ ሜክኣፕ ከተኩር እዩ። ስለምንታይ ምጽብባቕ የድሊ? ምጽብባቕ ከመይ ጌርካ ተካይዶ? ቆርበታትካን ቁጥዐኦምን ኣብ ዝረኣየሉ ወይ ድማ ነድሪ ኣብ ዘጋጥም እንታይ እንታይ ክግበር ይግባእ? ዝተፈላለዩ ኬሚካላት ምጥቃም እንታይ ሳዕቤን ኣለዎ? ብዘይክኡ ድማ ኣብ ዝተፈላለየ ኣጋጣሚታት እነዘውትሮም ዝተፈላለዩ ናይ ስነ ጥበባዊ ምጽብባቕ እንታይ እዮም ዝብሉ ክንድህስስ ኢና። ምክትታልኩም ንዕድም። ብቐጥታ ናብ መደብና ክንሰግር ኢና። ፈለማ ኣዝየ የመስግነኪ። ርሑስ ሓድሽ ዓመት፣ ከምኡ ድማ ኣብ ቀረባ መጻኢ ርሑስ ጋማ። Thank you. ቅድሚ ናብ ተመክሮታትኪ ምስጋርና፣ ከም ሓፈሻዊ መእተዊ፣ ስነ ጥበብ ምጽብባቕ ሓደ ካብቲ ዝውቱር ኮይኑ፣ ኣብ ዝተፈላለየ ኣጋጣሚታትን ዓውድታትን ዝዝውተር ዘሎ እዩ። ብናትኪ ቋንቋ ቀጻሊ ከኣ ብተቕርብዮ መገዲ፣ እዚ ስነ ጥበብ ምጽብባቕ እንታይ ማለት እዩ? ብኸመይ ኢኺ ክትገልጽዮ? ኦኬ። ሜክኣፕ ሕጂ ብዙሕ ሰብ ከምዚ ሃይድ ክገብር፣ ክሽፍን ንመልክዕካ ገለ እዮም ዝብሉ። ግን ሜክኣፕ ነቲ መልክዕካ ዘሎ ይጥብቐልካ እዩ። ኢቨን ሞር ጽቡቕ ገለ ኢኻ ትኸውን። ብዙሕ ፈላለየ ነገር ኣሎ ናይ ሜክኣፕ፣ ከምዚ ብዙሕ ኣርት ነገር ኣለዎ ናይ ሜክኣፕ። ስፐሻል ኢፌክትስ ኣሎ፣ ተደሊኻ ተእርጎ ነብስኻ፣ ደም ትወጽእ ገለ ትገብር ኢኻ። ብዙሕ ኣርት ነገር ኣለዎ ናይ ሜክኣፕ። ጽቡቕ ነገር ኣለዎ፣ ሕማቕ ነገር ከኣ ኣለዎ ናይ ሜክኣፕ። እቲ ጽቡቕ ነገር እንታይ እዩ? ጽቡቕ ነገር የጽብቐካ እዩ። እቲ መልክዕካ ዘሎ እንታይ ሽሙ ገበልካ እዩ? የውጽኦ እዩ። የውጽኦ። እዋ። እቲ ሕማቕ ነገር? እቲ ሕማቕ ከኣ ኣሎ፣ ሰብ ምስ ሜክኣፕ እንተገይረን ብዙሕ ጽቡቕ ኣይኮናን እየን። ንሱ ኸኣ እቲ ሕማቕ ኣሎ። ካልእ ሕማቕ ከኣ ኣሎ፣ እቲ ጥዑይ ሜክኣፕ ትጥቀም ተኾንካ ደሓን ትኸውን ኢኻ፣ ገጽካ ኣይባላሾን እዩ። ግን ኣሎ ኸኣ ሕማቕ ሜክኣፕ ተገይርካ ኸኣ ገጽካ ይባላሸካ። እንታይ እዩ እቲ ጠንቂ ናይ ከምኡ ዝመጽእ? ብዙሕ ነገራት፣ ዲፍረንት ቲንግስ ኣሎ፣ ዝተፈላለየ ነገራት ኣሎ። ኬሚካልስ ዘይሰማማዓካ ኣብ እንታይ ሽሙ ተሎ፣ ኣብ ሜክኣፕ ተሎ፣ ሰብ ዝተፈላለየ ቆርበት ኣለዎ። ሰንሲቲቭ ተኾይኑ ቆርበትካ፣ ተጠቂምካ ሳምቲንግ ንገጽካ ዝባላሸካ ተጠቂምካ እንታይ ሽሙ ገብረካ እዩ፣ ፈጸጋ ገለ የውጸልካ። እቶም ሰንሲቲቭ ዝኾነ ቆርበቶም። ተነቃፊ። ተነቃፋይ እንተኾይኑ የኽፍኣካ ማለት እዩ። ያ። እወ። ስለምንታይ ወዲ ሰብሲ ኣብ ቆርበቱ ዝያዳ ዝግደስ? ስለምንታይ እዩ ኸ ንቆርበቱ ክጥንቀቐሉ ዘድሊ? ኣገዳሲ እዩ። ቆርበትካ ኩሉ ግዜ፣ ብሜክኣፕ ኮነ እንኮ ቆርበትካ ትኸናኸሎ። ብዝኾነ ሎሽናት ድዩ፣ ቪታሚናት ገለ ኢኻ ትጥቀም ኣብ ቆርበትካ። ሕጂ ሰብ ሜክኣፕ ይብል። ሕጂ ንዓይ ኩሉ ግዜ ሜክኣፕ እዮም ዝብሉኒ። ዲፍረንስ ኣሎ፣ ዝተፈላለየ እዩ። ሜክኣፕ ኣሎ፣ ከምዚ ፋውንዴሽን፣ ኮስሜቲክስ፣ ስኪን ኬር ፕሮዳክትስ ከ ኣሎ። እዚ ናይ ስኪን ኬር ፕሮዳክትስ ብዙሕ ክትግደሰሉ ኣለካ እየ ኣነ ዝብል። ንምንታይ ኸኣ ንሱ እዩ ንቆርበትካ ዝኸናኸለልካ። ኮስሜቲክስ ከምዚ ሜክኣፕ ንቆርበትካ ከምዚ ክሽፍነልካ ማዳ ድዩ ኦር ሊፕስቲክ ድዩ ኦር ሕብሪ ገለ እዩ ከምዚ ክጥብቀካ ገለ እዩ ሜክኣፕ። ግን ስኪን ኬር ከዓ ኣሎ፣ ስኪን ኬር ከዓ ሞር ኣገዳሲ እዩ። ሶ ምክንኻን ቆርበት። እወ፣ ንቆርበትና ክንከናኸኖ ተኮይና ብስኪን ኬር ፕሮዳክትስ ኢና ንገብሮ። ኣብ ብዙሕ እዋን እንቋቑሖ ተዘውትሪ ኢኺ ኣብ መደባትኪ። ብእንቋቑሖ ጌርኪ እውን ዝተፈላለየ ናይ ገጽ ክንክን ክግበር ከም ዘለዎ ኢኺ ትነግሪ እሞ፣ እንታይ እዩ እቲ ጥቕሙ? ከመይ ጌርካ ኸ ተዘውትሮ? ቋቁሖ ላይክ ኣብ ዝኾነ ዓለም ትረኽባ ኢኻ ቋቁሖ። ሕጂ እቶም ናተይ ፎሎወርስ ኣብ ኩሉ ዓዲ እዮም ዘለዉ፣ ኣብ ኩሉ ቆርናዓት ዓለም። ስለዚ ሓበሻ ሰብ ከዓ ብዙሕ ናይ ከምዚ ኤርትራውን ብዙሕ ናይ ኬሚካልስ ገለ ኣይፈልጡን እዮም። ሕጂ ይዝርግሐ ከምዚ ኣብ ኣማዞን ኣቲኹም ከም ዝገዝኡ ገለ ብሎም እየ። ግን ናቹራል ፕሮዳክትስ ከዓ ብጣዕሚ እየ ዝፈቱ። ኦርጋኒክ። ኦርጋኒክ ተኾነ ኣብ ገዛኻ ትረኽቦ ፕሮዳክትስ። ስለዚ ቃቆሖ ሕጂ ብዙሕ ቤነፊትስ ኣለዎ ንቆርበትካ፣ ንጨጉርኻ። ሶ ቪታሚናት ኣለዎ፣ ፕሮቲን ኣለዎ። ሕጂ ከምኡ ኮይነ ኩሉ ግዜ ኣብ ቪድዮታተይ ዝዝርግሖ። ሶ ከምዚ ክንሪኦ ዝጸናሕና ብእንቃቑሖ፣ ካልእ እውን ናይ ሕኛ እውን ትጥቀሚ ኢኺ። ስለምንታይ እዩ ሕኛ ኣገዳሲ ዝኸውን? ሕና ከም ናቹራል ነገር እዩ። ኣነ ሕጂ ብጣዕሚ ናይ ናቹራል ስታፍ ብጣዕሚ እየ ዝፈቱ። ምናዳ ኣብ ገዛኻ ትረኽቦ ኣስቤዛ ገለ ኦር ናቹራል ነገራት ኣብ ዓድና ንፈልጦ ኩሉ ግዜ ክዝርግሕ ዝፈቱ። ሓበሻ ዝፈልጦ ሕጂ ሕና ቀደም ኣዴታትና ዝገብርኦ ኣብ ጨጉረን ድዩ ኦር ኣብ ኢደን ክንቀሻ ድዮም ዝብሎ ብትግርኛ፣ መርዓ ገለ ዝገብርኦ እየን። ግን ብዙሕ ጽቡቕ ፕሮፐርቲስ ከ ኣለዎ ናይ ቆርበትና ክንገብረሉ ኦር ንጨጉርና ክንገብረሉ። ብዙሕ ቪታሚናት፣ ቪታሚን ሲ ገለ መለ ኣለዎ። ሶ ከምኡ ኮይነ ኣብ ጨጉርና ኣብ ቆርበትና ክገብር ይደሊ። ሕራይ፣ እስከ ገጽ ናይ ወዲ ሰብ ወሳኒት እያ። ሕጂ ኣብ ገጽና ድማ ዝተፈላለየ ዝርዝራት ኣለና። መብዛሕትኡ እዋን ስለምንታይ እዩ ምስ ዓይኒ ዝተኣሳሰር ሜክኣፕ ዝዝውተር? ትረድእኒ። ናይ ዓይንና ሜክኣፕ ንጥቀም፣ ቅርኒብ ዓይንና ነዕርይ፣ ሸፋሽፍቲ ዓይንና እውን ነዕርይ ኢና። ብዘይ ብኡ ኸዓ እቲ ዝበዝሐ ሽግር ከዓ ወይ ድመጽእ ኣለርጂክ ይኸውን ወይ ይቁጣዕ። ስለምንታይ ከምኡ ዝኸውን? ብዙሕ ሰብ ዘይፈልጣ ነገር እንታይ እዩ፣ ትጥቀመሉ ብራሽስ ኣሎ። ናይ ሸፋሽፍቲ ድዩ፣ ንቅርንብ ዓይንኻ ድዩ ኦር ንከብሮ ዓይንኻ ትገብረሉ ብራሽስ ኣሎ ናይ ሜክኣፕ። ሕጂ እታ ሓንቲ ነገር ኩሉ ግዜ ዝነግሮም ናተይ ፎሎወርስ ኦር ቪወርስ ናተይ ኣብ ዩቱብ ድዩ ኣብ ኢንስታግራም፣ ኩሉ ግዜ እቲ ዝጥቀመሉ ፕሮዳክትስ፣ እቲ ብራሽስ ምስ ወደእኹም ከዓ ክትኣጥቡ ኣለኩም። ባክቴርያ ይሕዝ እዩ፣ ዝኾነ ነገር ባክቴርያ ይሕዝ እዩ። ግን ኩሉ ግዜ ዳገበርካ ኣብ ሸፋሽፍትኻ ድዩ ኣብ ከብሮ ዓይንኻ ዳለኻይካዮ እቲ ሜክኣፕ ድዩ እቲ ኮዝሜቲክ ዝኾነ ነገር ባክቴርያ ዳሓዘ እዩ ዝእከብ። ስለዚ ዳኣከበ ዳኣከበ ተኸይዱ ኻ እቲ ባክቴርያ ዳሕራይ እንታይ ይኸውን? ገለ ጸገም ይህበካ፣ ዓይንኻ ዕንፍሩ ድዩ ኦር ገለ ነገር ኣብ ውሽጢ ዓይንኻ ጸገም የምፀልካ እዩ። ሕጂ ኩሉ ግዜ ኣብ ናይ ዩቱበይ ድዩ ኣብ ኢንስታግራም ኩሉ ግዜ ክትኣጥቡ ኣለክን፣ ድሕሪ ወዲእኽን እንተኮይንክን ክትኣጥቡ ኣለክን ብራሽስ ክነ ኩሉ ግዜ ዝብል። ሶ ያ። ሕራይ፣ ቆርበታት ይፈላለዩ እዮም እዩ ዝበሃል እሞ ክንደይ ዓይነት ቆርበታት ኣለና? ኦ ብዙሕ። ኣይ ቲንክ ኣባውት ኣርባዕተ መሰለኒ፣ ኣርባዕተ ዘሎ። ኦይሊ ስኪን ኣሎ፣ ኦይሊ ስኪን ከዓ ቅብኣት ዝበዝሖ ኣሎ። ድራይ ስኪን ኣሎ፣ ንቁፅ ስኪን፣ ኮምቢኔሽን ስኪን ከዓ ኣሎ። ኮምቢኔሽን ከዓ ቲ ዞን ዝብልዎ ኣሎ ኣብዚ። እዚኣ ቲ ዞን እዮም ዝብልዋ። ሕጂ ብዙሕ ሰባት ኣለዉ ኣብዚ ነቅፁ ድራይ ይኾኑ፣ ኣብዚ ነቅፅ፣ ኣብዚ ከዓ እንታይ ሽሙ ቅብኣት ይበዝሖም፣ ኣብ ግንባሮም ድዩ ኣፈንጮም ኣብዚ እንታይ ኢኻ ትብሎ እዚ? መንከሶም። ሕጂ እሱ ኮምቢኔሽን ስኪን ይብልዎ። ካልእ ከዓ ኣክኒ ፕሮን ስኪን ከምዚ ሓዊሱ ምስ ቅብኣት ዝበዝሖ ፈፀጋ ዝወፆም ቆርበት ኳ ኣሎ። ካልእ ኻ ኖርማል ኣለዎም፣ ላይክ ዝኾነ ነገር ደይ የብሎም፣ ቅብኣት ደይብሎም፣ ደይ ነቅፅ ቆርበት ኳ ኣሎ። ሶ ኖርማል ስኪን ኳ ኣሎ። ስለዚ ነዚ ክትፈልጥ ኣለካ ማለት እዩ ቅድሚ ዝኾነ ሜክኣፕ ምጥቃምካ። ምስኡ ተኣሳሲሩ ዝኸይድ ግን እንታይ እዩ? ቆርበት ክሳብ መወዳእታ ብጥንቃቐ ክትሓዝ ኣለዎ እዩ ዝበሃል። ስለዚ ብጥንቃቐ ክትሕዞ እንተኾንካ እቶም መሰረታውያን ነገራት ክትፈልጦም ዝግባእ እንታይ እዮም? ነምበር ዋን ኩሉ ግዜ ቅድሚ ዝኾነ ነገር ቆርበትካ ክትከናኸሎ፣ ኣነ ኩሉ ግዜ ከምኡ እየ ዝብል። መጀመርያ ምስ ፕሮዳክት ምስ ገጽካ ዝኸይድ። ሕጂ ቅብኣት ዝበዝሕ ተኾይኑ ቆርበትካ፣ ሕጂ ኣብ ሜክኣፕ ተኾይኑ፣ ሕጂ ኮዝሜቲክስ ትጥቀም ተኾይንኩም፣ ከምዚ ፕራይመርስ ኣሎ፣ ፋውንዴሽን፣ ቅድሚ ፋውንዴሽን ትገብረሉ ፕራይመር ድብልዎ። ሕጂ እሱ ከምዚ ማት ድብልዎ ኣሎ፣ ከምዚ ሻይን ደይብሉ ነቲ ቅብኣት ዝሕዘልካ ኣሎ። ቆርበትካ ኻ ሰንሲቲቭ ተኮይኑ ኻ ሰንሲቲቭ ፕራይመር ትጥቀም ቅድሚ ሜክኣፕ ትገብር፣ ፋውንዴሽን። ኖርማል ተኮይኑ ኻ ስክንካ ዝኾነ ኖርማል ዝኾነ ፋውንዴሽን፣ ኖርማል ዝኾነ ፕራይመር ኻ ትገብር። ጽቡቕ። እስከ ናብ ናይ ቅብኣ ንጥፈታት ክንምለስ። ቅድም ብግዜ ቁልዕነትኪ ምስ ርሳስን ሕብርን ከም ትፋለጥ እሞ ናብ ቅብኣ ኸኣ ዝያዳ ከም ተድህቢ ዝነበርኪ ሓበሬታ ዘለኒ። ብግዜ ቁልዕነትኪ ናይ ስነ ጥበብ ተመክሮኺ እንታይ ይመስል ነይሩ? ካብ ዝውለድ ብጣዕሚ ኣርት እየ ዝፈቱ ነይረ። ተውህቦ ኸዓ ኣምላኽ ይሂብኒ፣ ግን ካብ ኣቦይ ዝረኸብክዎ እዩ እቲ ኣርት። ኣቦይ ኣብዚ ዓዲ እዩ ዘሎ፣ ኣብ ደቀምሓረ እዩ ዝነብር። ኣብዚ ኸዓ ኣርቲስት እዩ ነይሩ። መምህር እዩ፣ ግን ኣርቲስት ኳ እዩ። ይስእል እዩ፣ ፔንት ይገብር እዩ። ሶ ኣነ ኸዓ ቀደም ይገርመኒ ነይሩ፣ ከምዚ ፔሮ ተረኺበ ይስእል ኣብ ዝኾነ ጣውላ ድዩ ገለ ኣብ መንደቅ። ሕጂ ኣደይ ትቋየቀኒ እያ ነይራ፣ "እንታይ ኮንኪ እስኺ ኣብዚ መንደቅ?" ገለ ትብለኒ። ግን ኣይፈለጥኩዎን፣ ላይክ፣ ካበይ ኣምፅዮ። ኣነ ኣብ ኣሜሪካ እየ ዝነብር ነይረ፣ ኣቦይ ኣብዚ እዩ ዘሎ። ሶ ዳሕራይ ነጊራትኒ ማማ፣ ላይክ፣ ኣቦኺ እኮ ኣርቲስት እዩ ነይሩ ገለ ኢላትኒ። ሕጂ፣ ኦ፣ ኦኬ፣ ተረዲእኒ ሽዑ። ግን ብጣዕሚ ከምዚ ሕብርታት ክሕውስ ድዩ ኦር ኣርት ሚውዚየም ገለ ተኸይደ ብጣዕሚ እየ ታሽሙ ዝገብረኒ፣ ኣርት ብጣዕሚ እዩ ዘሐጉሰኒ። ሕራይ፣ ቅብኣታት ንመጀመርያ ግዜ እታ ስራሕ ትብልያ መዓስ ስኢልክያ? መስለኒ ግሬድ 3 ገለ እየ ነይረ መስለኒ፣ ግሬድ 3። ከምዚ መምህርና ኮምፒቲሽን ገላትና ነይራ። መን ጽቡቕ ዝስእል ኮምፒቲሽን መስለኒ ናይ ቴንክስጊቪን ኣሎ፣ ቴንክስጊቪን ዝብልዎ ኣሎ ሆሊደይ ኣብ ኣሜሪካ። ሕጂ ከምዚ ተርኪ፣ ከምዚ ደርሆ ዓይነታ ንዓ ስኢልና ፔንት ጌርና ኸዓ ሕብርታት ናይታ ፌዘርስ፣ ከመይ ኢኹም ትብልዎ ፌዘርስ ኣይፈለጥኩም ብትግርኛ። እወ፣ ክንቲት። እወ፣ ናቱ ኸዓ ደስ ዝበለኩም ሕብሪ ጌርኩም ሰኣሉ ገለ ኢላትና ፔንት ግበሩ። ሕጂ ኣነ ኸዓ ኣብቲ ግዜ ቴንክስጊቪንግ ሕጂ በዚ ፎል ግዜ ኦተም እዮም ዝብልዎ፣ ከምዚ ቁሪ ቅድሚ ዊንተር እዩ ዝመጽእ። ሕጂ ኣነ ኸዓ እቲ ሕብርታት ከምዚ ኦረንጅ ድዩ፣ ማሮኒ፣ ብራውን ገለ ሕብርታት እዩ ኣብኡ ግዜ። ሕጂ ነታ ተርኪ ግቡእ ሕብርታት ፔንት ገይረ እያ። ሕጂ ዳሕራይ መሰኒ ካልኣይ ደ ወፀ፣ ካልኣይ ወፀ ነረ። ግን ሽዑ ታሽሙ ኮይነ ከምዚ ብጣዕሚ፣ ላይክ፣ ኦኬ፣ ኣርት ብጣዕሚ ታሽሙ ክገብሮ ኣለኒ፣ ላይክ፣ ሲሪየስ ክወስዶ ኣለኒ ኢለ። ሽዑ ሳኻ ከምኡ ብጣዕሚ ኢኺ ንፍዕቲ ኣብ ኣርት። እቲ ሕብርታት ብዙሕ ናይ ፎል ሕብርታት ተጠቂምኪ ብጣዕሚ ተሓጒሰ ገለ ኢላትኒ። ግን ነምበር 1 ኣይወሰድኩን። ግን ኢትስ ኦኬ ኢለ። ካልኣይ ከዓ ሽልማት እዩ። እወ። ሕራይ፣ ብድሕሪኡ ኸ እቲ ናይ ቅብኣ ብኸመይ ኣማዕቢልክዮ? እቲ ኣብ ካንቫስ ዘርጊሕኪ ክትስእልሉ ጀመርካ መዓስ እዩ? ካንቫስ፣ ሃይ ስኩል፣ በዚ ሃይ ስኩል ዳኸርኩ ነይርና ኣርት ቲቸር ኣብኡ። ሕጂ ዝተፈላለየ ነገራት ኳ ምሂርና። እቲ ዘይፈለጥኮ ዝነበርኩ ኣብ ግሬድ ትምህርቲ ኣብ ሃይ ስኩል ፈሊጠዮ። ከምዚ ሼዲንግ፣ ከመይ ጌርካ ሼድ ትገብር ናይ ብላክ ኤንድ ዋይት ድዩ? ጽላሎትን ብርሃንን። እወ፣ እወ፣ ጽላሎት ናይ ብርሃናት ኳ ኣብ ሃይ ስኩል ተማሂርናዮ። ሕብርታት ከመይ ጌርካ ትሕውሶ፣ ካልእ ሕብርታት ዘይፈልጦ ዝነበርኩ ሕብርታት ምሂርና ገለ፣ ስኬቺንግ ኳ ሞር ኢን ደፕት ኳ ፈሊጥናዮ። ብዛዕባ ንድፊ ምጽሓፍ። እወ። እወ። ሶ ኣብኡ ግዜ ሞር ፈሊጠ። ዳሕራይ፣ ላይክ፣ ሜክኣፕ ኳ ብኡ ኳ ጀሚረዮ። ኣብ ነብሰይ መጀመርያ ሕብሪ ገለ መለ ከምዚ ኣብ ከብሮ ዓይነይ ይለኽዮ ገለ ነረ። ሊፕስቲክ ኳ ይገብር ነረ። ዳሕራይ ዳ መሓዙተይ ይገብረለን፣ ስድራይ፣ ፋሚሊ ገለ ከምኡ ዳ ገበርኩ ዳ ኸርኩ ዳ ነፍዕኩ ኳ ኸይደ። ስለዚ እቲ ፕሮፌሽን ቢዝነስ ክገብር ደለ ኮይነ፣ ኦኬ፣ ሃይ ስኩል ሞ ክውድእ፣ ዳሕራይ ኮሌጅ ምስ ኣተኹ ሰርቲፊኬሽን ድዩ ላይሰንስ ክወስደሉ ኢለ ሓሲበ። ሕራይ፣ መጀመርያ ኣብ እቲ ሞያዊ ትምህርትኺ ኸ? ማማ ኣብዚ ዓዲ ታሽሙ እያ ነራ፣ ሕክምና እያ ትሰርሕ ነራ፣ ነርስ እያ ነራ ኣብዚ ዓዲ። ኣብ ኤርትራ ምስ መፀት ኳ ቁርብተይ ተማሂራቶ ነራ ኣብ ኣሜሪካ። ግን ቁርብተይ ንዓ ክሕጉሳ እየ መሰኒ ገደዮ። ናታ ድሪም እዩ ነይሩ። ስለዚ ኣሜሪካ ኣምጣትኒ ኢለ፣ ናታ ሜቢ ኢለ ክሕግዝ ብጣዕሚ እየ ዝፈቱ ንሰብ። ሕጂ ናይ ሕክምናኻ ንሰብ ክትሕውዮ ክትሕግዞ ኢኻ። ግን ምስ ኣተኽዎ ብዙሕ ታሽሙ ኣፈትኽዎን። ደም ገለ መለ ክርኢ ብዙሕ ኣይደለኹን። ዳሕራይ ሳይኮሎጂ ቀይርዮ እቲ ሜጀር ናተይ። ሳይኮሎጂ ኸ ፈትዎ እየ። ግን ከም ኣርት ኮነ ምሳይ ከም ኣርት ብጣዕሚ እየ ዝፈትዎ፣ ግን ካልኣይ ሳይኮሎጂ ይብል። ካልእ ሳይኮሎጂ ከጽኒዕኪ ማለት እዩ። ሕራይ፣ ምስ ሜክኣፕ ኣርት ከነተኣሳስሮ ኢና ሕጂ እዚ ስነ ኣእምራዊ፣ ሕጂ ገለ ሰባት ነብሶም የትሕቱ። ኣሲ ጽቡቓት ክንሶም ሰብ ጽቡቕ እዩ ተፈጥሩ፣ ግን ኣብ መልክዖም ምትእምማን ኣጉድሉ። ምትእምማን ክትክኡ ክብሉ ከዓ ካልእ ጥበብ ይኽተሉ ማለት እዩ። እዋ። ሕጂ ኣብ ሳይኮሎጂ እቲ ርእስኻ ምኽኣል፣ ንገዛእ ርእስኻ ምፍላጥ፣ ንገዛእ ርእስኻ ምእማን ዝብል ነገራት ኣሎ እሞ እስከ ብኸመይ ክትርእዮ ምስ ኣብቲ ናይ ስራሕኪ እውን ኣተኪርና ክንሪኦ? እዋ፣ ሕጂ ሚድያ ብጣዕሚ ታሽሙ ገብር እዩ ንሰብ፣ ከምዚ ኣብ ሚድያ ቀያሕቲ ይርእዩ ሰብ or ጸላም ተኾይና፣ ሕጂ ደቂ ኣንስትዮ ጸለምቲ ኣለዋ ምሽ፣ ብብዙሕ ሕብርታት እዩ ዘለና፣ ግን ኣብ ሚድያ ብዙሕ ፖርትሬይ ዝገብሮም ኩሉ ግዜ ኣብ ሚድያ ዘርእዮም ቀያሕቲ እየን። ሶ እንታይ ይኸውን እቲ ሜንታሊቲ ናይ ሰብ፣ ጓል ትሪኦም ምሽ ሕጂ ቀያሕ ተኾይነ እየ ጽብቕቲ ዝኸውን ገለ ትብል ካደረወይቲ ተኾይና እታ ጓል። ሕጂ እሳ ጸገም ኣላ። ሕጂ ኣብ ሚድያ ኣብ ዝኾነ ዓዲ ኣብ ኣሜሪካ ድዩ ኣብ ዝኾነ ኩርናዓት ዓለም እሳ ጸገም ኣላ። ምስ ሳይኮሎጂ ካብ ቁርተይ ተኣሳሰረ ከምዚ ኣይደንቲቲ ክራይሲስ ኣሎ። ሕጂ እንታይ ይኾና እተን ጸለምቲ ዝኾና ሰባት ከምዚ ካደረወይቲ or ጸለም ዝኾና ኣብ ከምዚ ኬሚካልስ ናይ መቀይሒ ገለ ይኣትዋ፣ ቆርበተን የባላሽኦ ገለ፣ ዳሕራይ ሰልፍ ስቲም ካ ኣይረኽባን እየን። ቢካዝ ኣብ ቲቪ ኣብ ሚድያ ዝሪኦ ዘለዋ ካ ቀያሕቲ ኩለን። ሕጂ ክጽብቕቲ ክኸውን ተኾይነ፣ ቢዩቲፉል ክኸውን ተኾይነ ቀያሕ ክኸውን ኣለ ኢለን ኣብቲ ሓንጎለን ኦልሬዲ ይጽሕፎ ኣለዋ እተን ካደረወይቲ ሰባት። ሶ ጸገም እሱ የምጽእ ኣሎ። ናይ ምስ ሳይኮሎጂ ክንሕታሽ መንጎ ተኾይና ኣይደንቲቲ ክራይሲስ ይረኽባ ኣለዋ ናቱ። ጽቡቕ። ኣብ ጸጉሪ እውን ኣዝዩ መሰረታዊ ዝኾነ ምጽብባቕ የድሊ እዩ። ካብ ምሻጥ፣ ምቑራጽ፣ ከምኡ ድማ እቲ ኣብ ቅብኣ ዘድልየሉ እዋን ቅብኣ ኣብ ዘየድልየሉ ከዓ ንባዕሉ እቲ ምፍልላይ እውን እቲ ሻምፖ ጌርካ ምጽራይ እዩ ዝብል ኣሎ እሞ ነዚ እውን ደጋጊምኪ ተቕርብዮ ኢኺ መደባትኪ። ስለምንታይ እዩ ዝያዳ ትግደስሉ? ኦንሊ ሜክኣፕ ኮነን፣ ኦንሊ ናይ ቆርበት ኮነን፣ ኩሉ ነብስኻ ቢዩቲ ክትገብሮ ኣለካ፣ ቴክ ኬር ክትገብሮ ኣለካ እየ ዝብል ኩሉ ግዜ። ኩሉ ግዜ ኻ ናቹራል ነገራት ካ ክትጥቀሙ ብዙሕ እየ ዝደፍእ ኣብ ከምኡ ነገራት። ቢካዝ ኬሚካል ዝፈልጦ እየ፣ ሕማቅ ኬሚካል ኣሎ ንጨጉርኻ ደልግሰልካ ድዩ ደርግፈልካ። ሕጂ ናቹራል ፕሮዳክትስ ክትጥቀም ብዙሕ እየ ዝደፍኦም ኣብ ዩቱብ፣ ኣብ ኢንስታግራም። ንምንታይ ኻ ጨጉርና ኻ እሱ መልክዕኻ ኣለዎ። ጨጉርኻ ጽቡቅ ተኾይኑ እኮ መልክዕ ኣለካ እዩ እዮም ዝብሉ። ስለዚ ኣብኡ ኻ ይደፍኦም እየ፣ ቴክ ኬር ክትገብሮ ነቲ ጨጉርኻ፣ ቅብኣት ድዩ መስተለ ቅብኣት ትገብረሉ፣ ኮንዲሽን ትገብረሉ ይብል። ብዙሕ እዋን ግን ኣብዚ ግዜ እዚ፣ እዚ ናይ ሰብ ዝመስል ጸጉሪ ርእሲ እዩ ዳርጋ ኩሉ ዘዘውትር ዘሎ። ናቱ ሳዕቤን ከ ኣሎ? ወሳዕበን ኣሎ። ከመይ ክኸውን ኣሎ ኣጠቃቕማ? እቲ ናትካ ብናትካ ዘይትሕበነሉ ምኽንያት እንታይ እዩ? ብዙሕ ሰብ ኣሎ ከምዚ ጨጉሮም ይረግፍ or ዝኾነ ሕማም ይረኽቡ ገለ ኣሎ፣ ከምዚ ካንሰር ገለ። ኣሎ ኻ ሰብ ዘይሓሙ፣ just ደስ ይብለኒ ክገብራ፣ ሂዩማን ሄር ገለ ክገብራ ደልያ። ኩሉ ግዜ እንታይ ሽሙ ኮነን ጨጉሪ የብለን ኮይነን ንገብራ። ሕጂ ኣነ ከምዚ ሕብሪ ገለ ኬሚካልስ ክገብረሉ ኣይፈቱን እየ ጨጉረይ። ስለዚ ቀይሕ ክገብሮ ተደለ ጨጉረይ or ብጫ ገለ ክገብሮ ተደለ፣ ባርኮ ድዩ or ሂዩማን ሄር ገዚአ እየ ዝገብሮ። ንምንታይ ንጨጉረይ ክባለሾ ደሊነ ኮይነ ከምኡ ዝገብሮ። ግን ኣለዋ ኻ ሰባት just ጨጉሪ የብለን ኮይነን ደስ ክብለን፣ like more beautiful feel ክገብራ ዝገብርኦ ኻ ኣለዋ። እቲ ሳዕቤን ካ ብዙሕ ሳዕቤን የብሉን፣ ግን እቲ ሳዕቤኑ እቲ ትገዝኦ፣ ካበይ ትገዝኦ፣ መን እዩ ዝሸጠልካ ዘሎ፣ ጥዑይ ጨጉሪ ድዩ? ኣለዉ ብዙሕ ሰብ ናይ ጨጉሪ ናይ ዝሞተ ሰብ ይጥቀሙ እዮም። ሕጂ እሱ ኣይፈለጥካ እንተጌርካዮ፣ ደይኣጠብካ እንተጌርካዮ፣ እዋ ሳዕቤን ይመፀካ እዩ ኣብቲ ስካልፕካ። ሕራይ፣ ካልእ ምስ ኣርት ዝተኣሳሰር ምስ ድራማዊ መገዲ እውን ተቕርብዮ ነገራት ኣለዉ። ንኣብነት ኣብ ገጽ ቅድኣቱ ንእርጋን ዓባይ ንምምሳል፣ ንእሽተይ ንምምሳል እውን ትጥቀም ኢኻ። ሓንቲ እውን ካብአን ክንርኢ እሞ ድሕሪኡ እታ ዕላል ክንቅጽላ ኢና። ሓበን ኣብዛ ክሊፕ ዝረኣናያ ባዕልኺ ኢኺ ንነብስኺ እሪክያ። እዋ። ንነብስኺ እሪኪ ባዕልኺ እውን ድሓር ኢኺ ንስኺ ምዃንኪ ትፍለጢ። ብዘይብኡ ከዓ እቲ ኣብ ውሽጢ ዝኣተወ ገጽኪ ወላ ሓንቲ ተተንከፈን። እዚ ከምዚ ዓይነት ኣገባብ ኣብ ድራማ ብዙሕ እዋን እዩ ዝረአ። ከመይ እዩ ዝምዕብል? ነዚ ኸ እንታይ ዓይነት ትምህርቲ ወሲድኩሉ? ትምህርቲ ብዙሕ ኣይወሰድኩሉን። ስፔሻል ኢፌክትስ ሜክኣፕ እዮም ዝብልዎ። ስፔሻል ኢፌክትስ ሜክኣፕ ከዓ ዝተፈላለየ ነገራት ኣሎ። ከምዚ ኤጅ ትገብሮ ኢኻ፣ ከም ዘደለኻዮ ኣብዛ ክሊፕ ትርእጎ ኢኻ። ተደሊኻ ኸ ንነብስኻ ጨዲድካ ደም ከም ዝወፅ ዘሎ ተምስሎ። ሶ ብዙሕ ነገራት ኣለዎ እዩ። ብዙሕ ነገራት ጸገም እዩ፣ ብዙሕ የብሉን። ከምዚ ኬሚካልስ፣ ሃርሽ ኬሚካልስ ኣይጥቀሙን እዮም። ሕጂ ሰብ ከምኡ እዩ ዝብለኒ ምስ ረኣያ እታ ክሊፕ፣ ኦ ገለ ክገብረኪ እቲ ገጽኪ ገለ ኢሎም ነይሮም። ግን ዝኾነ ነገር ኣይገበረንን። ኣብቲ ክሊፕ ትሪኢኻያ ትኸውን ኢኻ። ግን ፍሉይ ሜክኣፕ እዩ እሱ። ካልእ ላይክ ፎርም ኦፍ ኣርት እዩ ስፔሻል ኢፌክትስ። ሕጂ ሓደ ሓደ ግዜ ደስ ብለኒ ይገብሮ እየ። ግን ኣብኣ እንታይ እዩ ነይሩ፣ ሃሎዊን ገለ ነይሩ ኣብ ኣሜሪካ። ሕጂ ኣነ ብዙሕ ናይ ሃሎዊን ኣይገድፎን እየ፣ ክርስትያን እየ፣ ሶ ብዙሕ ኣይደገፎን እየ። ግን ካልእ ፍሉይ ዓይነት ገለ ከምዚ ናይ ሸይጣን ገለ መለ ገብሩ እዮም፣ ነብሶም ተቀዲዶም ገለ ገብሩ እዮም ኣብ ኣሜሪካ። ግን ኣነ ከምዚ ኣረገ ሰበይቲ ክገብር ደለ፣ ኣረገ ሰበይቲ ኮይነ ኣብቲ ግዜ ከዓ ተቆኒነ ነረ። ሶ ምስኡ ዝኣሳሰር ነገር እዩ ኮይኑ ከምኡ ገይረ እዮም። እወ፣ ቴሌፎን ትድውሊ፣ ድራማ እውን ትሰርሒ ኢኺ። እወ። ሕራይ፣ ኣብ ናትኪ ተዓዘብቲ መብዛሕትኡ ዝቐርበልኪ ሕቶታት እንታይ እዩ? ናትኪ ምኽርታት ከ እንታይ ይመስል? ሕቶታት ኩሉ ግዜ ይደለኒ። ሕጂ ቁርብተይ ኣዕሪፈ ኣለኹ፣ ሶሻል ሚድያ ብዙሕ ኣይኣተኹን ኣለኹ፣ ከዛ ኣብ ኤርትራ ኣትየ ኣለኹ ኮይነ። ግን መዓልቲ መዓልቲ ሕቶታት ይደለኒ። ኣብ ዩቱብ ድዩ ኣብ ኢንስታግራም ኣብ ፌስቡክ ከዓ ይፅሕፉለይ እዮም ብዙሕ ሕቶታት። ብዙሕ ሕቶታት እንታይ ኣሎ ናይ ኣነ ዝሪኦ ዘለኹ ኣብቲ ኢንቦክስ ናተይ ናይ ማዳ እዮም ብዙሕ ተሓታኒ። ደቂ ኣንስትዮ ብዙሕ ኣለዉ ኻ ወዲ ተባዕትዮ ዝሓቱኒ። ናይ ማዳ እዩ ኩሉ ግዜ ፀገም ዘላ ኣብ ናትና ሕብረተሰብ ክብል ማዳ እያ ዘላ እታ ፀገም። ማዳ ኻ ብዙሕ ነገራት ከምዚ ይነግሮም እየ፣ ከምዚ ክሪማት ተጠቂምና ነርና ገፅና ኢቨን ሞር ኣይባለሽዎ ገለ ብላኒ፣ ከምዚ ካይሮ ዋይት ድዩ ባዮ ክሌር ገለ ዝብሎ ፕሮዳክትስ፣ ኢቨን ኣብ ኤርትራ ዝረኣኽዎ ፕሮዳክትስ ኣሎ እሱ ዝደበልኩኻ ሽማት። ሕጂ ነቲ ማዳ ኣብዚሑ ኻ የምፀለን እዩ ነቲ ማዳ። ሕጂ ኣነ ይብለን ናቹራል ነገራት ኣሎ ከምዚ ድንሽ። ሕጂ ሰብ ብጣዕሚ እዩ ዝገርሞም። ኣብ ዩቱበይ ሕጂ ዘርጊሐ ነረ ናይ ድንሽ ብጣዕሚ ገሪምዎም፣ ላይክ ድንሽ ከመይ ገይሩ ንገፅካ የቀይሐካ ገለ ኢሎምኒ። ግን ድንሽ ኤንዛይም ኣሎ ኣብ ውሽጡ፣ ከመኮ ናቹራል ከመኮ ናይቲ ድንሽ ዝቀይሐካ። ማዳ ኮነ ንቀይሐካ ፃዕዳ ኮንካ እንትኸውን ግን ነቲ ማዳ የብርሃልካ እዩ። እወ፣ ቀፃሊ ኢኻ ተጌርካ ኻ ይጠፍእ እቲ ማዳ። ሕጂ ብዙሕ ሰብ ጠቂሞሞ ነይሮም። ሕጂ እሳ ናይ ኣይ ቲንክ ነምበር 1 ቪድዮ እያ ዘላ እሳ ኣብ ዩቱብ እሳ ናይ ድንሽ ማስክ። ካልእ እዚ ቅብኣታት ኣሎ ከም ሎሽን፣ ኒቨያ ካልእን ምስ ፀሓይ ዝኸይድን ብግዜ ለይቲ ዝዝውተርን እውን ኣሎ። ሕጂ ተሓዋዊሱ ዝቐርበሉ እዋን ከዓ ብዙሕ ሃስያ የምፅእ። እንታይ እዩ እቲ ምኽንያት? ሕጂ ኒቭያ ናይ ነብስና ተኾይኑ እታ ሓንቲ ፀገም እንታይ ኣላ፣ ናይ ነብስና ኒቭያ ተኾይኑ ኣብ ገፅና ኻ ንገብሮ ኣሎ ፀገማት ኣሎ ብዙሕ ሰብ ዘይፈልጦ። ናይ ነብስና ተኾይኑ ንቆርበት ናይ ገፅና ኣይትገብረሉን ኢኻ። ፍሉይ ክሪም ናይ ገፅካ ትገብር። ናይ ምሸት ኣሎ፣ ናይ ንግሆ ኣሎ። ሕጂ ኣነ ናይ ንግሆ ብዙሕ ቅባት ዘይብሉ ክሪማት እየ ዝጥቀም። ንምንታይ? ቢካዝ ፀሓይ ክወፅእ ኮይነ፣ ፀሓይ ተወፂእኻ ከይነድድ ኢለ ክሪማት ዘይቲ ዘይብሉ እየ ዝጥቀም ኣብ ንግሆ። ሰንስክሪን ካ ብጣዕሚ ኣገዳሲ እዩ። ኩሉ ግዜ ይደፍእ ንሰባት ሰንስክሪን ክገብሩ ኣለዎ። ሰን ብሎክ ዝብሎ ኩሉ ግዜ ኣገዳሲ እዩ ክትገብረሉ ንገፅካ ቅድሚ ወፂኻ ንደገ። ኬሚካል ካብ ጠንቂ ናይ ካንሰር ወይ መንሽሮ ተባሂሉ እዩ ብዙሕ እዋን ኣብ ሚድያ ቀርብ እዩ እሞ፣ እስኺ ብወገንኪ ምስቲ ሕክምና ምስቲ ናይ ሳይኮሎጂ ብዓብዩ ድማ ኣብዚ ሜክኣፕ ኣርት ስለ ዘለኺ እንታይ እዩ እቲ ጠንቂ? እቲ ጠንቂ ከምታ ዝበልኩኻ ብዙሕ ሰብ ኢለካ ምሽ መቀየሒ ኢለን ዝጥቀማ ዘለዋ። ሕጂ እሳ ነምበር 1 ቅድሚ ዝኾነ ነገር እሳ ንገፅካ ክትበላሸካ እያ ሓንቲ፣ ግን ካንሰር ካ ትህበካ እያ። ብዙሕ ሰባት ኣይፈልጦንን ክፅበቃ ኢለን ክቀያሓ ኢለን ዝጥቀመሉ ፕሮዳክታት ባዮ ክሌር ድዩ ካይሮ ዋይት ድዩ ዝተፈላለየ ሽም ኣሎ። እዚአን ነገረካ ኣለኹ፣ ግን ብዙሓት ሽም ኣለዋ ዘይፈልጠን ሽመን። ግን ኩሉ እቲ ፕሮዳክት ኣሎ፣ እታ ኬሚካል ረሲዐ ኣለኹ እታ ሽማ፣ ግን ሓያል እታ ኬሚካል ነቲ ቆርበት ናይ ስኪንና ዘሎ፣ ነቲ ፈርስት ሌየር ናይ ቆርበትና ትደኽሞ እያ። ሳይኸውን እቲ ቆርበትና ይልስልስ፣ ላይክ ማራ ይልስልስ፣ ይረቅቅ። ዳሕራይ ቀልጢፍካ ትሓምም ኢኻ ኦር ሰን ዳሜጅ ትረክብ ኢኻ። ፀሓይ ኸዓ ካንሰር ህበካ እዩ። UV ሬይዝ ኣሎ። UV ሬይዝ ቆርበትካ ታሽሙ ተኾይኑ፣ ረቂቅ ተኾይኑ፣ ቀልጢፉ እዩ እቲ UV ሬይዝ ኣትዩ ንቆርበትካ ዝባለሸልካ፣ ካንሰር ዝህበካ። ካልእ ኸዓ እታ ፕሮዳክት ኸዓ ካንሰር ትህበካ እያ። ሶ ያ፣ ሶ ብዙሕ ግዜ ኣነ ኣይትጠቀሙሉ እየ ዝብል ቪወርስ ናተይ። ፅቡቅ። ካልእ ኣብ እቲ ዝዓበየ ነገር ንሓበን ዘፀበቐላ ወይ ዝተሰማምዓ ንኻልእ ሰብ ዘይክሰማምዖ ክእል እዩ። ግን ብዙሕ እዋን ከምዚኣ ተጠቐም ካብ ቃል ናብ ቃል ዝሰጋገር እዩ እቲ ምኽሪ ኣብ ደቂ ኣንስትዮ፣ ኣብ ደቂ ተባዕትዮ እውን ከምኡ ዝረአ። እሞ ስለዚ ኣብ ኣጠቓቕማ ናይ ሻምፖ ይኹን ካልኦት ቅብኣታት እንታይ ክኸውን ዝግባእ? እወ፣ ብዙሕ ሰብ ኣሎ ከምዚ እዚኣ ተጠቂመ ኣለኹ ንዓይ ፅቡቅ ገይራትኒ ንገፀይ ገለ ይብላ እየን። ዝኾነ ሰብ ደቂ ኣንስትዮ ድዩ ወዲ ተባዕትዮ እዚኣ ፅብቅቲ እያ፣ እዚኣ ተጠቂመ ኣለኹ ገለ ይብሉ እዮም። ግን ከም ዝበልክኻ ዝተፈላለየ ቆርበት ኣሎ። ሰንሲቲቭ ስኪን ኣሎ፣ ቅብኣት ዝበዝሖ ቆርበት ኣሎ፣ ንቁፅ ዘሎ ቆርበት ኣለና። ሶ ንሰብ ቆርበቶ ንቁፅ ዝኾነ ብዙሕ ቅብኣት ዘለዎ ነገራት እዮም ዝጥቀሙ። ሶ ነቲ ሰብ ንቁፅ ዝኾነ ቆርበቱ መሓዝኣ ተኾይና፣ ቅብኣት ዝበዝሓ ተኾይኑ፣ እዚኣ ተጠቀመ ንዓይ ፅቡቅ ገይራትኒ ገለ ተላታ ንዓ ብዙሕ ኣይትሰማምዓን እያ። ንምንታይ? ቅብኣት ዘለዎ፣ ንቅብኣት ዘለዎ ሰብ ክጥቀም ፅቡቅ ኮነን። ኢቨን ሞር እዩ ታሽሙ ዝገብሮ ነቲ ገፁ ቅብኣት የብዝሐሉ። ከምኡ ከዓ ንሰንሲቲቭ ስኪን፣ ንቅብኣት ዝበዝሖ ሰባት እዚኣ ፅብቅቲ እያ፣ ፅቡቅ ገይራትለይ ገፅ ተለም ሰንሲቲቭ ስኪን ንዖም ከዓ ትባለሸሎም ትኸውን ገፆም፣ ፈፀጋ ተውፀሎም ትኸውን፣ ይብርትዖም ይኸውን ንገፆም። ሶ ይፈላለ እዩ። ንሰብ ከምዚ ተጠቀም ክትብል ተኾይንካ ክትፈልጦ ኣለካ ነቲ ቆርበት ታይፕ ናቶም ከዓ ክትፈልጦ ኣለካ። ሕራይ፣ ኣብቲ ትምህርቲ እንታይ ተማሂርኩም? እቲ መሰረታውያን ነገራት ናይ ሜክኣፕ ክትኣቱ ከለኻሲ ክትፈልጦም ዝግባኣካ፣ ዝያዳ ብተመክሮ ከዓ ከተብትሞም ትኽእል ነገራት እንታይ እዮም? እንታይ ኢኺ እቲ ቀንዲ ዝተማሃርክዮ ነገራት ኣብ ሜክኣፕ? ኣብ ሜክኣፕ ሃይጂን መጀመርያ። ፅሬት። ፅሬት። ኩሉ ግዜ ናትካ ዝኾነ ዩተንስልስ፣ ሚኒንግ እቲ ናይ ብራሽስ ትጥቀመሉ ንዓይንኻ፣ ንገፅካ፣ እቲ ስፖንጅስ ትጥቀመሉ ኩሉ ግዜ ፅሩይ ክኸውን ኣለዎ። እሱ ፅሩይ ይኸውን እንተኾይኑ እኮ ብዙሕ ፀገማት ይመፅእ። ክንበልካ ባክቴርያ፣ ነቶም ካስተመርስ ናትካ፣ ክላየንትስ ናትካ ገፆም ይባላሸው፣ ገለ ባክቴርያ ገለ ይሕዞም። እቲ ካልእ ነገር ኳ እቲ ቆርበት ምስ ቆርበቱ ዝኸይድ ማች ክትገብሮ ኣለካ። ከም ዝበልኩኻ ቅብኣት ትበዝሕ ተኾይኑ ገፅካ ኦር ንቁፅ ተኾይኑ ምስኡ ዝኸይድ ፕሮዳክትስ ኳ ክትጥቀም ኣለካ እዮም ዝብሉና ኩሉ ግዜ። ካልእ ኳ ሜክኣፕ ሞር ናቹራል ክመስል ኣለዎ እዮም ዝብሉና ነይሮም። ባህርያዊ። እወ። ኣብ ገፅካ ክትገብሮ ተኾንካ ናቹራል ክኸውን ኣለዎ እዮም ዝብሉና። ኣብ ኣሜሪካ ሕጂ ብዙሕ እዮም ዝደፍኡ ናቹራል ክኸውን። ፅቡቅ ክትከውን ግሎው ክትገብር ትደሊ ኢኻ ብልጭ ክትብል፣ ግን ናቹራል ክኸውን ኣለዎ ከዓ እዮም ዝብሉ። ናይ ባፅዕ ዝገበርክያ ነይራ ኣቐድም ኣቢልኪ ማለት እዩ። ብዙሓት ሰዓብቲ ረኺባ ኣብ ባፅዕ ኬድኪ እንዳ ኣብ መገዲ እውን ትገብሪ ኢኺ። እንታይ ነይሩ እቲ ምኽንያት? ናይ ባፅዕ? ወታ ኦንላይን ኣቲኺ ድፈንኽያ ብዛዕባ ባፅዕ እንዳኸድኪ መግለፂ ዝገበርክላ ኣብ ዩቲዩብ ናትኪ። እወ፣ ሕጂ ኣብ ዩቱብ ቭሎግ ካ ይገብረ። ከምዚ ኣብ ደኸርክዎ ቦታታት ይዝርግሖ እየ። ላይክ ኣብዚ ከይደ ኣለኹ የርእዮም፣ እቲ ቬኬሽን ደኸርኩ ገለ መለ። ሕጂ ባፅዕ ከይድና፣ ሶ ባፅዕ ዳኸድና ኸዓ ኣብኡ ተሳኢለ ናይ ሃይለ ሰላሴ ኣላ መስለኒ ኣረገት ገዛ ገለ። ሕጂ ብድሕሪኣ፣ ድሕረይ ነይራሳ ተሳኢለያ ነይረ ገለ። ብጣዕሚ ሰብ ብጣዕሚ ፈትዮማ። ብዙሕ ከምዚ ንኤርትራ ከርእያ ብጣዕሚ እየ ዝፈቱ። ከዚ ሃገረይ ብጣዕሚ እየ ዝፈቱ። ሶ ኣብቲ ዩቱበይ ላይክ ቭሎግ ብጣዕሚ እየ ዝፈቱ። ኣብ ከምዚ ንኤርትራ ከርእያ ብዙሕ ሰብ ኣለዎ ዘይፈልጣ ንኤርትራ። ናተይ ቪወርስ ኣለዉ ኣሜሪካውን። ሶ ንባፅዕ ከርእዮም ደለየ። ሶ እቲ ገመል ድዩ፣ እቲ ገዛ ደረገፍ፣ ኣረገት ገዛታት ገለ መለ ናይ ዝዓነወ፣ እወ፣ እወ። ኣርእዮም ገለ። ፅቡቕ ሰዓብቲ ነይሮማ፣ ብዙሕ እውን ተኸታቲሎማ። እቲ ዝበዝሐ ክንደይ ላይክ ክብለኪ፣ ቪወር ከ ክንደይ ይበፅሕ? ኣሕዛብ ኸ? ቪወርስ ሕጂ I don't know 'cause ሶሻል ሚድያ ኣትን ዘለኹ፣ ግን ቅድሚ ምጻኤ ቪወርስ ብዙሕ እዮም ዘለውኒ። I think ኣብ ዩቱብ ይበዝሐ ካብ ናይ ኢንስታግራም። ኣብ ዩቱብ መሰኒ 36,000 ድዩ 37,000 ይኸውን። ብዙሕ ኣይረኣኽዎን ዘለኹን፣ ግን ኣብ ኢንስታግራም I think 15,000 or 15.9 ድዩ 15.8 ኣለኹ። ዓቢ ቁፅሪ። ያ። ሕራይ፣ ካብ ዘለዎም ክዓቢ ንምነ። ኣብ መወዳእታ ሓንቲ ሕቶ እያ ትተርፈኒ። ከም ዝኣመሰለ ተመክሮታት ትእክብ ኣለኺ፣ ኣብ 30 ደቂቕ፣ 15 ደቂቕ፣ 10 ደቂቕ ይእከብ ኣሎ እቲ ቪድዮ። ድሓር ባዕልኺ እውን ዝበዝሐ ሜክኣፕ እንዳገበርኪ ተርኢ ይኹን ትምህርታዊ ኣጠቓቕማ፣ ኣለኻኽያ፣ ዓይነታት ተዘውትሪ ኢኹ እሞ ኣብ መወዳእታ እንታይ ክትኮኒ ትደሊ? እሞ ኣብ መወዳእታ ሕጂ እንታይ ሓስብ ኣለኹ? Actually ሓሲበዮ እየ ነይረ፣ እንዳሰራሕክዎ እየ፣ ግን ሕጂ ኣብዚ ቀረባ እዋን ክምርዖ ኮይነ ጠጠው ኣቢለዮ እቲ ሓሳብ፣ እቲ ንሰርሖ ዝነበርና ጠጠው ኣቢለዮ። ግን ኣብ ዝመፅእ ዘሎ ዓመት ናተይ ስኪን ኬር ላይን ከውፅእ እየ፣ ኮስሜቲክስ። ሶ ናተይ ዝተፈላለየ ሲረም ድዩ፣ ሎሽናት ናይ ገፅ ድዩ፣ ክሪማት ገለ መለ ከውፅእ እየ። ኦኬ፣ ናብ ከምኡ ክትዕብየ። እወ፣ ኣብ ከምኡ ክኣቱ እየ። ካልእ ኸ ድኳን ካልእ ክንገብር ኢና ንሓስብ ኣለና፣ ገጅፍ ስፓ፣ ስኪን ትሪትመንት። እወ፣ ይሓስብ ኣለኹ ክገብር። እሞ ዓወትኪ ኢና ንምነ። ተመክሮኺ ከተካፍልና ፍቓደኛ ብምዃንኪ የመስግነኪ። ካልእ ግዜ ከዓ ብዝዓበየ ነገር ክንራኸብ ተስፋ ገብር። ንሎሚ ግን ደጊመ ብስም ተኸታተልቲ የመስግነኪ፣ የቐንየልና። Thank you። ኣነ ኸ ክመስግነኩም ደሊ ኣብ ኤረ ቲቪ ዓዲምኩም ዘለኹም። Thank you። ዝኸበርኩም ተኸታተልትና፣ ምስ ስነ ጥበበኛ ሓበን ግርማይ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።